ክቡራት ሓተልትና ከመይ ትኾኑ ኣብ ዘዘለኹሞ ሰላምን ጥዕናን ዘለዎ ህይወት ሕልፈወተሉ ተስፋ ይገብር እዚ ዝሓለፈ ናይ ኮሮና ቫይረስ ለበዳ ምስ ኩሎም ፈተውትኩም ስድራቤትኩም ከባቢኹምን ኣብቲ ዘለኹም ቦታን በሰላም ሓሊፍኩሞን ብድሓን ክትህልውን ባዕልቲ ሙሉእ ተስፋየ ኣብ ድሕርና ዊሕ እዋን ሓደ መደብ ሒዝና ተራኺብና ኣለና ኣብ ናይ ሎሚ መደብና ፍልይ ዝበለ ትሕዝቶ ሒዘ ቀሪበ ዘለኹ በለስ ቡቡ ስምናይቲ ንቆልዑ መሃርን ኣዘናግዕን መደባት ዘቕርብ ዘሎ ሓድሽ ናይ ዩቲዩብ ቻነል እዩ ክሳብ ሕጂ ዝተፈላለየ መዛሙር ጽውጽዋያት ትምህርቲ ስእልን ፊደላትን ዝምህር ቪድዮታት ድማ ዘርጊሑ'ሎ ቻነል በለስ ቡቡ ኣብ ከተማ ካምፓላ ኡጋንዳ ኣብ ስደት ብዝርከቡ ኤርትራውያን ስደተኛታት ዝዳለዩ ኣብ ስደት ምስ ዘጋጥሙ ናይ ናብራ ብድሆታትን ካልእን ነዚ ስራሕ ዘካይዱ ዘለዉ ሰባት ከመይ ዝኣምሰሉ እዮም ነዚ ብዕላምኡ ፍልይ ዝበለን ኣብ ቆልዑ ዘተኮረን መደባት ክሰርሑ ወይ ከዳልዉ ዝደፍኦም እንታይ ምዃኑን ካልእን ብሰፊሑ ክገልጽልና ንዕላል ዓዲምናዮም ኣለና ንሓፈሻዊ ሌላን ንመደባት በለስ ቡቡን ንምክትታል ክሳብ ፍጻመ መደብ ምሳና ክጽንሑ ብኽብሪ ይዕድመኩም ትሕዝቶ መደባት በለስ ቡቡን ኣባላት በለስ ቡቡን ዘዳልዎ ኣባላት በለስ ቡቡን ዘዳልዎ ትሕዝቶታትን ንቆልዑ ዝዓለመ ዝተፈላለየ መደባትን ከመይ ኢሎም ኣብ እዋን ስደቶምን ኣብ ዘይርግኡ ኩነታትን ኩሉ ቀረባት ክትረኽበሉ ኣብ ዘይትኽእል ምስ ፋይናንሳዊ ሕፅረትን ካልእን ነዚ ነገር እዚ ክገብርዎ ከም ዝኽኣሉ ካብ ቃላቶም ክንሰምዕ ኢና በኣርከስ ክሳብ ፍጻመ መደብ ክትከታተሉ ደጊመ ብኽብሪ ይዕድመኩም ወይኒ ሱሌማን ሰናይ ምክትታል ቴድሮስ በሃል ኣብ ተቀማጢት ካምፓላ ኣብ ካምፓላ ካብ ድመጽ ኦልሞስት 3 ዓመት ኮይኑሎ ሕጂ መስራቲት በለስ ቡቡ ቻነል ኮይደ ምስ የህዋተይ ማሕስተይ ኮይና ዝጀመርናዮ ስራሕ እዩ ፕሮግራማት በለስ ቡቡ ንቆልዑ ሓጋዚ ዝበልናዮ ፕሮግራማት ኢና ንገብር ዘለና ቀንዲ እቲ እንተሽውት ዕላማና ምስ ትግርኛ ቋንቋ ክነላልዮም እንጂ ናይ ህቡ ናይ ኣልፋቤት ፕሮግራማት ኣለና ናይ ጽውጽዋያ ኣለና ናይ ስእሊ እዚ ስእል ከዓ ምስ ስድራ እንዳተሳተፉ ክገብሩ ዝክእሉ ማለት እዩ ቆልዑት እቲ ስእለይ ፕሮግራም ጌርና ይደለናስ እዚኣ ሜቢ ንሰባይ ትርድኦ ትከውን ግን እቲ ስድራ ምስ ውላዱስ ግዜ ይካልፍ ኮፊልካ እንዳተዘናግዑ እንዳተጻወሱ ምስ ስድራ ክስእሉ ዝክእሉ ያን ጽውጽዋያት ናይ ዓድና ጽውጽዋያት ኣሉ ናይ ዓለሙን እንዳ በዓለም ለካይ ተፈላቲ ዝኾኑ ጽውጽዋያትን ነቀርብ ኢና ኣሰራርሓና ከም ሕጂታ በለስ ቡቡ ትብል ከም ሓደ ግሩፕና ኣባኻና እናተጨምራሉ ዝተፈላለዩ ጨምራት አሉ ናይ ጽሕፈት ናይ ስእሊ ናይ ዜማ ናይ ኤዲቲንግ አሎ እቲ ግሩፕ ግን በሐሳብ መልዋጥ ከም ጀመርተ ስራሕ ገለመላ ኩሉ ስራሕ كل سب باي مش كم زي ايديا شير بمقارنة هيدنا. التستوقات كم تدبلكو مجمرة ناي الفابيت علينا هو نجد كفل طولو تاسوي بتدرجامي نمتو برنامج ككومني بمولو سلاسان حدا فيدلات علونا سلاسان كتن فيدلات علونا سلاسان كتيوم نستنايها هو درفي اتمدى بجي كما تقالوا ذكرني تا درفي نوت اهلنا كم زناي ABC አይነት ቃና ዘለዋ ምክንያቱም ABC already ተለሚዱ ስለሆነት ደርፊ ABCD እንዳበሉ በካም አይነት ብናትና ዜማ ሀለሀመ እንዳበልና ዘውጣነት መታነት ቆላ ዝለመደው ነገር ኮይኑ ግን ስቲል ለተቋንቆ እስከ ለምድ ከህዝት هاوس ክትታሐስ ከምደለዋ ማለት ነው በዘይቡ ጽውጽዋያት አለና እዚ ተተርጎመን ባልና ሰርሆም ጽውጽዋያት አለና ናይ ስእሊ አለና ኣብ ስእሊ ህጂ መብዛሕትኡስ ከም ናይ ዓድና ነገራት ክነእትወሉ ንፍትኒና ናይ ከም ካርታ ኤርትራ ገመል በለስ ምስ ኤርትራሲ ዘታሐዞም ትዝበልጥ ነገር ኩሉ ነገር ከምኡና ንፍትንደላ ምስ ኤርትራስ
ከምዚ ገለ ዝሰህቦም ነገር ገለ ትምህርቲ ኣብደወፀ ቪድዮ ገለ ትምህርቲ ወይ ገለ ዝግበር ከምኡ ኢና ንገብር ናይ ድሮይንግ ጽዋይ ናይ ቆልዑት መዛሙር ካለና መዝሙራት ናይ ቆልዑት ብዝሒ ንገብር ኢና ብዙሕ ሰብ ኣብ ዝተፈላለየ ንጥፈታት ተዋፊሩሉ ኣብ ዘሎ እዋን እሞ ድማ ኣብ ዘይደልደልካሉን ዘይዓረፍካሉን ሃገር ስደት ኮይንካ ንቆልዑ ብፍሉይ ኣቓልቦ ጌርካ ንምስራሕ ዘበገሰ ሓሳብ ካበይ መጽዩ እዚ ናተይ ሓሳብ ናይ በለስ ቡቡ ክጅምሩ ዘበለን ቅድሚኡ ማለት በለስ ቡቡ እንዳሽ ሙከይ ስም ከያዘ ቅርጽ ከያዘ ተሎ ከባብ ቅድሚ 8-9 ዓመት ጀመረ ህልምናተይ ወደ ሃፍተይ ምስተወለደ መጀመሪያ ኣብ ኣስመራ ማለት እዩ ከምዚ ብዙሕ ናይ ቆልዑት ፕሮግራም ከም ደይብልና ብትግርኛስ ሽዑ ይድርዳን ነይሩ ኣምፄ ተርጊምን ዝበለ ድኮነ ናይ ትግርኛ ከርእዩስ ብጣዕሚ ዝብህግ ነይሩ ሽዑ ዝጀመርናዮ ካብ ሽዑ ዝተተርጎሙ ፊልምታት ከማን ኣለውኒ ካብ ሽዑ ዝጀመርኮ ምስ ማሃዛይ ሜሮና ፎርቂ ክንትርጉም ጀሚርና از نای دیسپیکابل می نای ریو گله دجمر رو 2010-11 شو جمرنا ترجم نرنا گله گیزه ترتبن ابس مراون كسرهول زي كسرهول نزي ام برنامج فتنير مسبوعال ياري داويد مرهاي مدلس بتعرف بزوحات معاستين نيرو نزي برنامج كنسر حلو كنجمرونا حسب جنشو اب ترجمي نيرو بزوح حيل مالتي بات تعذب قصتنا سوسيو وده حتى تدبلو تاشموس تدبزها كاس كندم تايكش غار قالس يرداك ايفن ابو عدوش تزلو نقوم مهاري فيلم نا انجلش كاتريو غلا انجلش كله ነገር سي نا انجلش كوينس ትግርኛ ተደህሉ ይላ شو حاسب نيري ግን ጊዜው አይ ኮነን ክንጅምሮ ይካለን شو ማለት ብደህሪኡ ናብዝ ምስ መጻፉ ጓሌ ምስተወለት ጓሌ ያላ ሜላት ሳምስተወለት ካድ ገረደ ድደፋፋን ነገር ማለት እዩ ከርያተ ኮይኔ መስከም መዘናጊ ኩሉ አላተ ኮይኔስ ዝበዘ ዘሎ ነገራት እሲ ናይ እንግሊሽ እጂ አና ካታ ቀንዲ ኣብ ስደት ኮይንካታ ተገድሰካ ነገር ውላልካስ ከይጣፈ ንሳሲ ኣብ ሀበሻም ኮና ኤርትራዊትም ኮና ክትፈልጥ ይዝደል شو دكونه ነገር ከትለክ ትብለን ከላ ዋይ ተድህልኮ ኤድብል ነሪ ከምዚ ምስትዝ ነበርኒ ባህክ ካብ ቀድምካ ማለት እዩ እንጂ ጊዜው አኪል ግን እታ መሰራራት ውስጥ እስቲ ከምዚ ኣብ ህይወተይ ብድመጹ በጓለይን በደቀ ሐፍተይንስ ከምዚ ከዲልዮም እዩ ኖኦም ጥራይ ደኮነካ ን ቆልዓ ኤርትራ በሙሉስ ከምዚ አይነት ነገር ሲልልና እዩ ብድብልያ ተበጊሳ ላማ መደብ ነቲ حدش ولدون زمزلو سي مستعدون مستبهلون متحقق مالتي دهري ابعدو زي سلازي الا تمبزحت ارتراوي تدلو غاب تفاتيرو دلوس نو عصبيب كانتهم ارتراويان ابدغن زولو دلو قولتا نعم تقانقان تبهلون ناتمارو ولا كلا عدي يبي هاغروم مننتهم كيتفو نقعبيو بزبل حسابي ናይ ቀንደላ ናይ በለስ ቡቡ ማለት ቋንቋናን ባህልናን ክብረትናን ዓድናን ኩሉ ንደቅና ተመህር መጻኢናስ እትዝነበረ ከመዩ እጅ ከመያሉ መጻኢ ከመይ ከሆናሉ ኢልና አኪብና ነት ቆሉት መጻኢና ቆሉት ንምጽባቅ ቋንቋን ክምህሮም እንደሊ ባህሎም ክምህሮም እንደሊ ህግታትና ናትና ዘሐለፈ ዝርስኡ ዘሎ ነገራትካ አምጪና ክንገብሮ እንደል ነገራት ማለት እዩ ናይ ቆልዑ መደብ እዩ ግድነት ከዓ ብቆልዑ ክስራሕ ኣለዎ ኩሉ ወላ ብቆልዑ ክስራሕ ኣይንበል እቲ ዝበዝሕ ክፋሉ ብድምጽ ቆልዑ ክስራሕ ኣለዎ ብቋንቋን ላዛን ናይ ቆልዓ ዝትረኽ ዝበሃል ዝጽወ ዝዝረብ ነገራት ንቆልዓ ዝያዳ ይስሕቦ ካብቲ ብናይ ዓቢ ኣብቲ ስራሕቲ ከሳትፍዎም ንዝደልዩ ቆልዑ ናይ ምርካብ ፀገም ኣጋጢምዎም ዶ هو طعمي اما جمر عبارتي طعمي تشجرنا لنا وطينا انا بينامتي دروس بينا هاوي مالتي ولا بروك كل الناس قول اصل طعمينا دلينا
أما جمرة ده حاتتنا يسابيلان قال كم زي فكرني كونوا بتعم بزوجات سباتي أيبل مكناتهم سلا ديتا ردهم جنبر بلس بوبو من يفلتون كما يدكون زبلو نقدر سلا دينا برا بالطعمي أما جمرة استشجعنا نيما ده حرقن أب سارة كي تقصقوا عالف أدلي أبزناي قلوت مرتي تمهرة بزي قلوت كاب planning كم زناي wedding planner بالكلام نسارة كاب قدم كاب سوا جميعنا بحن سبينا نفعل نسارة مس نجرنا أنا بذكر فتنة قلوت أكيد وزن تطلع مجمع رأسه قدمي زي حاثتنا وسب زي كرمنا ونسارة شو أمتعتنا قلوت متيوم تمجمع البرنامج استزرقها تسراسي ناي منتاي بروجرام كون مسفلت أبدهريو ولا دقوم يبتولنا حجي ودناس مساكم كبدليو كم زي نسناي بوبو كدهو دليو قالن دابلو ولا غربات تجي يمتولنا قلنا مجمراسي بالطعم تشجرنا نيرنا طبعا مجمرات تشجرنا نيرنا تكادن معناتكم قولوا زلقسوا دما مالت تنين متأماني زيادة بسدتنا زلنا ناي سدرا حاتم كلنا نقول زسقهم ذا برمانيات الجمعة بس ناي بوليتيكا يهون ناي حيوانات متأثرنا هيلو مش أوسقات نيرو حكاوين كا نزل نقرأ من البداية كان مجرد بزعمة بروجكت كوفي كان ينزلنا في مدد نيرو نسوق فاميلي كنا بالبعدة بزعمة بروجكت جالسنا لهم قدم actually مس جالسنا لهم تعمي حبابيرنا. هجي زخرت حدا challenges قرب انكفاتات يكونس قرب سحبنا بتمجمر تاجزي مالك. هجي مست سدات مخا إرتراوያን بزح أتخابي خزي مركب مستراح بدلو إرتراوያን زنورو الوطاتا. كلايكا كيدكا مزهلو دلو كونتات. هجي تنانا channel ذا بلس بوبو كامباني. زخون أي بوليتيكا وين هامون زجاجبنا هجي بو مسارات كات تمرت تراي محلاف يبيمز هجي مستزلو كله كناتات كا كله سب كم زي channel هيس كات مزوم كلها خمس قلت زجاج فيلو مساهمات كلها فيكم قلت بالفرحة هذا توشت ترى هجي ستات كا نتوم قلت مجمرتا أمينهم نخربوها وربتي سحبنا نيو نهاريجن مستسرح مسترعي قلت رخينا نعم صنكا توم سانا السرعة ولدكها صراحة جيم سانا خبزة قاطع مناسب نقاحتهم كتيفهم حزب بيلهم سانا أبت سيستم أتيم سؤال ردي كتيفهم نتسرحت كتيفنا خايتسي بزح جيزومنا سألون يرناني جنا بزي كيمس قولنا بطرف زير اللسب أتو تمز جن مسؤول تبيتو واللوم أي بحكي كم زي أبدكم صحابي رونهم وانا خلص الرابط له تحابيرنا نب بعبي بالنزيم نبر كل من ترك كبير كامبلا قدامي راح اقوز له ما ترانسبورت وصيتات توصو قللو قال خاني مستو نقولوا على نوعنا اب تمرتيهم قال بزو ነገር ስለዘለስ ቆሎን ተረከብ ተስገም ያዛዲ ስድራቤት ተመስገን አንድሏን ክልቲኦም ደቆማለው ናአሚን ናታለን ከም ደቀይ ዝሪኦም ልክ ናታንኮ ጉጉጓሌ ኮይኖም የምንስሞኒ እዚኦም ስድራዚኦም በጣም they really open ኣብ ድመጽ ደርፍታት ዘውጻና ያለው ኣብ ደቅስለይ አቦን አደን ከይተረፉ ጓሎም እንዳሃጸቡ አወዶም እንዳሃጸቡ ምሳና ተሳቲፎም እዮም ኣብታናይ ማማ ደርፊ ምሳና ገዝኦም ሂቦምና ነና አቲና ገዝኦም ከም ድላይና ገርና እንቀደም ይፍቅዱልና መኪና ይሄበና ጊዜ ሲ ብዙ ጊዜ ነው ትራንስፖርት ተጸገመና አሁን ትራንስፖርት እንኩመይሉ መኪና ሀበና ቆሉት ነምጻሉ ቆሉት ነመልሰሉ በጣም ከምዚኦም ተተባበሩ ከምዚኦም ከአሰባት ረክሪካ ዋላቶም እንታሽሙቶም ስድራናይቶም ካልኦት ቆሉት مسفلتنا كت كتمتقولنا تنقولوا مسافة كسرها كويلا كم ساعة قلا أد بلكيلا بهالفي زيهم زبركم كا زي أكيد مسكمكم كهالف زي اللي سواه مالهم دك السلاي بروح وداي يعرف اللي دك ساجو خايتك يغا ماما
ስራሕ ንምድላው ናይ ሰብ ገንዘብን ንዋትን ዓቕሚ ሓተትዩ ኣብ ሃገረ ስደት እሞ ድማ ኣብ ተፈለማ ተሰዲድካሉ ዘለኻ ምዕረፊኻ እውን ዘይኮነ ቦታ ኮይንካ ከምዛ ዓይነት ስራሕ ንምድላው ከቢዶ መጀመሪያ ክንጅምራ ከለና በለስቡቡ ኣነን ብሮክሌሮስን ኮይና ከምዚ መደባለኒ ከመይ ክንገበር ገሌና ንዘራረብ ነርና ኦኬ መጀመሪያ ሳብ ትርጉም እዩ ሓይሊ ነይሩ ቶርጊመስ ፊልምታት ከመይ ከውፃለኒ ገለ ዳሓስብ ነይሩ ኮፊልና ምስተዛርና ምስ ብሩክ ከምዚ አንበራ ገለ ከምዚ አንጅምራይና ኣብ ቪዲዮ ከምዚ ዝረአይ ደሎ ፍርቅ ገዛ ናይ ገዛይ ንእሽታ ዓባይ ኮነትን ናይ ክልተ መደቀሲ ንእሽታ ስቶር ደላታ ሓንቲ መደቀሲ ቀይርና እቲ ፍርቅ ገዛ ንኦፊስ ኢና ወፊና ሓንቲ መደቀስና ብኦፊስ ሓንቲ ስቶር ከዓ ናብ ስቱዲዮ ማለት ነዚ ንጥፈታት ንምድላው ዝሕግዘኩም ኣካል ወይ ትካል ኣሎ ድዩ ንዝብል ንመስራቲት ትካል ቀሳነት ቴድሮስ ንዘቕረብናላ ሕቶ ኣብ መጀመርታ ናይ ስራሕ እዋኖም ነቲ ፕሮጀክት ንምምዕባል ኣብ ዝሓለፈ 6 ክሳብ 8 ዓመታት ኣብ ካልእ ስራሕ ኣጠራቂማ ንዘዋህለለቶ ናይ ውልቃ ገንዘብ ከም ዝተጠቕመትን ረባሕውን መሓዛን ኢላ ትገልጾ ሙሴ ተስፋጽን ብዘለቃ ገንዘብ ናውቲ ክትዕድግን ዝተፈላለየ ነዚ ስራሕ ንምጅማር ዘድሊ ነገራት ከተዳሉን ከም ዝኽኣለት ትገልጽ እዚኣ ሕጂ በዚኣ ትከይደላ ኣብ ምስታሕቶ ኣተሓሂዘ ኣጥፋሕ ቢላ ክምልሳ ክፍትነዲ ከም ትድበልኮ ኢኒሻሊ ነዚ ኮምፒውተር መግዚኢ ነዚ ንእሽተ መንቀሳቀስ ግን እቲ ሂዝናዮ ዘለና ፕሮግራም ብጣዕሚ ዓብዪ ክንጅምሮ ከለና ብክልተ ሰብ ተጀሚሩ ከውን ከእሉ ሕጂ ግን 15 ሰባት ኢና መፅሂና ዘለና ደረፍት ኣለውና እንታሽሙ ኣለውና ብጣዕሚ ብዙሕ እንታሽሙ ነካትቲና ኣብዚ ሕጂ እዚኦም ሰባት እዚኦም መብዛሕትኦም ናይ ደገ ስራሕ ሰሪሖም መፁ ኣብቲኣ ደላቶም ትርፊ ሰዓት ከዓ ካብ ሰዓት 6 ወይ ናይ ንኮ ዘለው ከዓ ናይ ንኮ ከምኡ እንዳጣዓምና ንሰርሕና ቢኮዝ ሙሉእ መዓልቲ ብሰርሕ ክንቆጥር ዓቕሚ ስለደየላ ማለት እዩ ኣብዚ ከዓ ቀንዲ ከይጠቀስከዋ ክሓልፍ ዘይደለሲ ኣሎ ሕጂ ሓወይ ቢንያም ቴድሮስ ከም ጸሓፊ ዜማን ኣብዚ በለስ ቡቡ ዝገብሩ ደሎስ ዳርጋ ዘንቀሳቅሳ ደሎ ኣብ ናይ ዜማን ኣብ ናይ ደርፍንሲ እሱ ደርፊ የምፅእ ዜማ የምፅእ ብጣዕሚ ድሽፍነልና ደሎ ከምኡ ተደይህሉ ነይሩሱ ክስራሕ ወይ ዝደርፍታት ዝመፅእ ዘሎ ክመፅውን ከበደና ነይሩ ምክንያቱም ንድኮና ዘያማይ ወይ ገጣማይ ሰልክ ተሓቶ ከለካ ንሓንቲ ደርፊ ክንደይ ዳሃተካ $300 ምካ ክንዱ ዓቕሚ ከማን የለን ግን ኣብዚ በዚ ዘለዎ ኣነ ንዓይ ከማን ዘገርመኒ እናቱ ክእለት ዘይፈልጦ ዝነበርኩ ማለት እዩ ወላ ንእሽተይ ሓወይ ከሎስ ብጣዕሚ እንታሽሙ ዝብለኒ ብጣዕሚ ሙሉእ መዓልቲ ዴዲኬትድ ኮይኑ ግጥሚ ክፅሕፍ ዜማ ከውፅእ ገለ ካብ ዜሮ የምፅኦ ገገሊኡ ገጠሙ ከምዚ ሕጂ ማማ ውሰድኒ ገለስ ልክዕ ናይ ዓድና ደርፍታትን ብጣዕሚ ልብካ ዝትንከፍካ ድሰምኦ ሰብ ኩሉስ ከምዚ ክበክ ደሊ ገለ እዚታት ሕጂ ካብ ብጣዕሚ ዘብለና ዝሕግዘና ደሎ እሱ እዩ ኣብ ሰሊ ከዓ ዘብለካስ ሓቡካዩ ትህቦ ሰሊ የለን ትህቦ ደሞዝ የለን ግን ክንዱ ኣየ ሰራሕ ካልኣይ ኣብዚ ብጣዕሚ ኣብ ቦታ ከይ ተጠቕሰ ክሓልፍ ዘይከልካ ብሩኪሮስ ማለት እዩ ብሩኪሮስ ከዓ ካብ ንእሽተ ታድና ኣሰት ኣብ ድሮይንግ ጀሚርካ ስጋ ኣኒሜሽን እዚታት ሂዝ ብጣዕሚ ኣሜዚንግ ኣብ ሕክምና እዩ ፊልዱ ከምዝታት ክሰርሕ ኣቢሉ ይፈለጥን እዩ ሓዲሽ ንኩላህና ሓዲሽ እዩ ሶ ካብ ድሮይንግ ጀሚርካ ኣብ ኣኒሜሽን ጀሚርካ ቪዲዮ ኤዲት ምግባር ድምፂ ኤዲት ምግባር ምስ ኩሎም እንዳኣሰወ እዩ ድሰርሕ ኣብዚ ዘለውኒ ቲም ንኩሎም በብሓደ ኣእቴ ክገልፆም ከለኩስ ንግሆ ይትስእሰብ ምሳሕ ብሃንሳብ ንምሳሕ ይመሲ ንድረር ብሃንሳብ ንሓድር ብሃንሳብ ፍርቁ ፍርናሽ አንፂፉ ይድቅስ ፍርቁ ሳሎን ንድቅስ ኣብ ኣራት ተደራሪብና ንድቅስ ኩላና በሃንሳብ ክንሰርሕ ከምዚ ሓንቲ ህልሚ ሓንቲ መደብ ዘላትና በሃንሳብ ኢና ንሰርሕ ኤርትራውያን ጥራይ ኣይኮንና
ዩጋንዳውያንን ኮንጎሊዝን ኣለውና ብጣዕሚ በቃ እንታይ በለስ ቡቡስ እቲ ቲም እዩ ሰሪሖ እዚኦም ሰባት እዚኦም ካልእ ስርሖም ገዲፎም ኣብዚ ህልምናትና ኣስዮም ትግርኛ ዛረቡ ምሳና እንጀራ በልዑ ምሳና ጃዝ ናይ ደርፊ ፕሮዲውሰር ናዩ ዝበልካዮ ደርፊ በቃ ብሓንሳብ ከምዚያ ገይሩስ ከም ጻፍትን ምስ ቢኒ ሙዚቃ ከውጡ ከሎ ዜማ ከውጡ ከሎ እቲ የትሕዞ እቲ የመጽእ ግን ብጣዕሚ እቲ ፍጥነቶም ገርመንን ኣይሕጂ ዋላ ካባይ ንላዕልሲ ኦኬ እዚኣ ጽብቕቲ ላ በቃ ኣውፃያ ደርፊ ገለተይልካስ ኖ ጽብቕቲ ተደይላ ኮፍ ኢሉ ይሓድርላ ኣብዚ ንሓድር ከሞ ኣብ ስቱድዮ ኬና ከዓ መሬት ኩላና ኮፍ ኢላ ሙዚቃ ሙዚቃ እንታይ ሽሙ ትብል ኣብ ኤዲቲንግ ኣለውና ቲም በዓል ከምዚኦም ዝበል ኮንጎሊዝ ኢንተርኔት ዝበሃል ፍትሒ ዝበሃል ከምቲ ዝደልዮም ዓይነት ሰባት እዮም ብሓፂሩ ኣብ ኣኒሜሽን ከዓ ኣብ ንፉቅ ወዲ ኣለና ክሌተን ከምቲ ድበልኩ ክበቃ ብሓፂሩሲ ንሶም ካባና ንላዕለስ ፐርፌክት ዝኾነ ስራሕ ከውፁ ከም ደለዎም ጥራይ ምድብ ፈልጡ ንሕና እትሶኬ እዚኣ ትውፃ ኢልና ተሃዊኽና ከማን እንተለና ኖ ኢሎም ጠጠው ኣቢሎም ክሰርሑ ሓድሩ ኣብዚ ስጋእ ሰዓት ከምዚ ዝበልኩ በቃ ስጋእ ሰዓት 3 4 ሰብ ድቅስ 2 ሰዓት ደቂስካ ሰዓት 6 7 ተሲኡ ከዓ ሰብ ከም ብሓዲሽ ይሰርሕ እቲ ዘለዎ ህዋህው ከምኡ እዩ ልዕሊ ኩሉ ከስራሓኒ ክኢሉ ዘሎ ንዓይ ሕጂ ሰሊ ኣይኮነ ኣብዚ ተኣኪቡ ዘሎ መንእሰይሲ ንክሰርሕ ብጣዕሚ ድሌት ኣለዎ ዓቕሚ ትሰሊ ሃልዩኒ እቲ እኩል ሰሊ ክፈላለ ገለ ኣይኮነን ከምኡ ዝክፈል የብልና ኣብዚ ዘለና ብሕልፊትዮም ዝበዛሕና ንህናሲ ሰሊ ወይ ታትረክባ ወይ ብደገ ገለ ጌርካ ድመፃካይት ናብዚኣ እንዳእተካይካ ትከይድ ሰሊ ተዋሂቦም ዘይፈልጡ ብጣዕሚ ብዙሓት ሰባት ትሰርሕሉ ኣብዚ እቲኦም ዝወሃቡ እውን እቲ ዝወሃቡ ሰሊስ እኩል ኮይኑ ኣይኮነን ግን ፍቅሪ ትስራሕ ኣለዎ በቃ ኩሉ ሰብስ ክሰርሕ ከብል ሓንቲ ደርፊ መፅያ ከማዕብልዋ ከፀብቅዋ እቲ ዘለዎም ድሌት ስሱ እዩ እዚ ከዓ ንዓይ እቲ ቀንዲ ሓገዝ ኮይኑ ንደሎ ቀንዲ ዝደፍኣ ንደሎ እቲ ቲም ከመይ እንታይ ሽሙ የብል ማለት ከመይ እንቀሳቀስ ኣሎንዶ ኣብ ድኮነ ቲም ጓል ወዲ ገለ እንዳበልካ ትካታ ኣለዋኒ ኣዋልድ ዘለዋኒ ብጣዕሚ ንፉዓት ኣዋልድ እየን ዘለዋኒ ሳባ ኣብዚ ኣብቲ ቲም ዘለዋ ሳባ ትሰርሕ ሙሉ መዓልቲ እያ ትሰርሕ ስጋእ ሰዓት 6 ትሰርሕ ብጣዕሚ ኣብ ሩቅ ቦታ እያ ትሰርሕ ካብቲ ዘላቶስ ናብቲ ንዓይ ዘለኮ ክትመፅእ ትራንስፖርት ከማንሲ ብጣዕሚ ክቡር እያ ትከፍል ግን 6 ፈረቃን መፅያ ስቱድዮ ትኪላ ትመፀኒ ደርፊ ተብል ገለ ምስ ቢናም እንዳተሓጋገዙ ይገቡ ደሪፋ ገለ ትፈልጥ ሰብ ኣይኮነት ንሳባሲ ኣብ ካልእ ቦታ ኢና ተላሊና ግን እታ ተዛረብናላ ድጀመረት ለማዓልትስ ዝክረ ከይደ ኮፊልና ከምዚ ገለ ናይ ከምዚ እንታይ ሽሙኳ ኣሉ ገለ ኢልና ክንነግራ ከለኹ ኣብ ውሽጢ 10 ደቂቕ ዘይትመልእ ምሳይ ተዛሪብና ወዲእና ኣትያ ኣብ ናይ ህቡ ደርፍ ደሪፋ ኣብ ስቱድዮ ኣትያ ምሳይ ኣብ ውሽጢ 10 ደቂቕ እዚ ናይ ራሄል ከምኡ ሴምቲ ጀሚራ ራኪ ክጅምሪ ኪምሳና ስራሕ ገለገለ ኢልና ምስ ተዘራሪብና ኣብ ውሽጢ ፍርቂ ሰዓት ገለ በቃ ምስ ኩለን ደለዋሲ ኣብ ውሽጢ ፍርቂ ሰዓት ኣብ ውሽጢ ገለይና እንታይ ሽሙ ንገብር ንውድእ ተዛሪበን ግን በቃ ኩለን ናይ ቆልዓ ፍቅሪ ኣለወን ኣጋጣሚ ትዝመፅእ ሰብ ፍትሒ ኤዲተርና ኣብ ካምፓላ ካብ ትመፅእ ሰሙን ምስ ገበረት እያ ምሳና ስራሕ ጀሚራ ንኮሳ ኣሸሞን ተተስያ ትመፅና ብ ስጋእ ሰዓት 9 ገለላ ናይ ምሸት በቃ ዘሎ ቲም ኩሉ ሰብ ከምኡ ቲቲ ትግስቲ ኪሮስ ከም ኣካውንታንት ትሰርሕ ሰሊ ከመይ ጌርና ነተኣካክሎም ሰዓት ዛሪብና ኢና ንገብሮ ከመይ ከምዚ ያለው ሳሓይሽ እዚኣ ያደላ እዚኣ ሞ ከመይ ክንገብራ ክንድዚ ክነምፃ ኣለና ገለ ተባይልና ዋላ ኢቭን ቪድዮ ክስራሕ ከሎ ካሜራ መካረይ ክንድዚ ክንከፍል ኣለና እዚ ሞ ከምዚኣ ክገብር ካብ መስመር ክወፅእ ከለኩ ኖ ኢላ ትመልሰኒ ሳያ ኣብኡ ከለኻ ምሳና ትርጉም ትሰርሕ ሳያ ትርጉም ደርፊ ገለ ጽውጽዋያት ኣብኡ ከሎ ኣብ ጽሑፍ በቃ ከምኡ እዩ እቲ ቲም ዘሎ ብዚስ እዝን እትኒ
ከብሎ ዝክእል ሰብሲ የለን ቢቡ አለው ደራፋይ ምሳና ዝደርፍ ጁን ኣብታ ስቱዲዮ ኮይኑ የመላሉ ድምጺ ባል ቢቡ ሮዳ ሜሮኒ ቢቡ ተወልደ እዚኦም ሰባት እዚኦም ካብ ብደርፍ ብድምጽ ዋላ ጥራይ ምሳና ስሩሲ እቲ ዘለዎም መስዋዕቲስ ከምዚዩ ክብል ኣይክእል ናይ ካብ ሰዓት 3 ስጋዕ ለይቲ ፍርቅ ለይቲ ኢንተርኔት ናይ ኢንተርኔት ላ ኮምፒውተር አለው ስራ ኣብ ኡሰሪሁ መጽዩ ፍርቅ ለይቲ ድመጽና ኣዋኑ ናሉ ከማይሉ ካየውጋ 50 ንኮኻኒሽ ተደቂሱ ካብ ናብታ ሓደ ስሩሃቱ ሮዳ ሜሮኒ አጋጣሚ ህጂ መገሻ ስለድረከበት ምሳና የላም እና በአዲስ አበባ ከሄዳ ግን እዚኣ ቆልዓ እዚኣስ ንእሽተ ቆልዓ ብጣዕሚ ንእሽተ ኢስራ ሃይመላትን በእድመ እቲ ሰራርሃ እቲ ፍልጠት ዘለዋ ኣርት ዘለዋ ፍቅርስ ከመይ ለህውሰን ከነግር ኣይክእልኒ ኮፊላ ክልተ ሰሙን ሰለስተ ሰሙን ካብ ገዛና ከይወፀት ናብ ገዛ ከይከደት ክዳን ቅያርና እንዳተቀየረ እቲ ደርፊ ትመለእ ገለት ብል ኣብዚ ዝበላዕና በልያ ዝተናዩ ሰትያ ከምዩ እንታሽሙስ ኣብ ስቱዲዮ ከዳ ምሳና ድምጽ መለያ ናብዚኣ ተመሊሳ በቃ ፍሉይ ፍቅሪ ደሎ ቀንድ ንበለስ ቡቡ ዘንቀሳቀሳ ከኣዚያስ አይ ካንት ስትረስ ብታ ካብዝን ላሊ ስትረስ ከገብራ ደይክልና ብዘላስ እቲ ቲም ኩሉ ትጉህ ቲም ይደለኒ بمولو نكسره زتقرب نزا سرح زياسي كي دقسه كي بلع كغبرو زدلس سوي بقى تزنقطعنا دلوس تيم اب كامبالا بزهجوان سيت مبزحت وان اب مزنغا اب قال عينه عالم يدلو نحنا قاتدلنا يا عالم سي نبين عينته شاهي مستوين ستنينا كتماين راينا ابزو نوص نسرح مستوم قولو تقلل تتصاوز بون تسنتي تزناغا قال ماليس كاخات وط كيف كان سرح فرق كان استوديو تمقال فرق سباب زغزا صنيهو دسرح سرح كم زي انغبر حنساوان سوالو كلتا معل ثلاثه معل يلا غبو قال بينم بروكجسي كيتقسكو خالف هيدلس قالو لايك 3 days 4 days ككلتا ساعات معل 6 ساعات معل እንዳደቀሱስ زحالفو غيزه يلو انت تسرح مره قليل كمسل فيديو نورمال كتوصك لك كمزي زي بلك مسل كن يكون تيم زلوز كم متن لعلي بصراحه الدور كم متن لعلي درك ملو دلو كمزي لقلصو ساي كان يا اي سكا ساعه 4 ابزي اصن مابزا غزا صنو 4 كيلوم دقيسون كاس اشوات تسيوم لچطبو كليلون كاقلف وصو ቀሪሆም መስመጹጋ መብዛህቱ አምስ ኡጋንዳን ኮንጎሊስ ናይካል አዲ ስለን ሰራሲ መስኦም ትንሰርሁ ነትናትና ድሌታት ፈልጦ ናይ አድና ባህል ፈልጦ ስለደይከሉ ተባይሉ ማዕረም እንደሰርሁ ኤዲት ገበር ካሎ ሓደ ሰብ አይኮነን ኤዲት ገበሩ ከልተ ሰለስተ ሰብ እንዳራአዩ ኖ እዚ ባህል አድና አይኮነን ከምታት ከይተእቱ እዚ የጋዩ ከምዝገርኩም ግበሩ እንዳተባህለ በቃ አንተ ቪዲዮ ክትወጥከላ كل تتيمس يسرحله بحلفي بالبينم بالفروق بالصابا ازيسي از كبلو دي اب حنتي بوتا ايكونن بوتاوم اسور ايكونن اب درفلو اب اديتينغ አለው اب شوتينغ አለው اب تكسراح زكالسي بقى دغيفومني حافا بيلوم يزو من زلو سبات زيوم ሳሎ ኦሜካ አነ ጸኒኤስ ህልመይ ኩንነት ከገብሩ ዝከለሲ بقى سالون كلا كبلاك I have the best team this is not a core تاشوكا سا كلنا بصراحة أبتسب صراحة زلوا أبتسب صراحة زي بلون تدقاقفنا نصرف زلنا صراحة مالتي بلس بوبو كم أكيد صراحة فيديو إديتينج أو أنيميشن أو أنيميشن سكريبت مثلهم أو نتف
መጀመርታ ጅምር ከለኹ ኣብ በለስ ቡቡ ምስ ኬት ወይክሳነ ኣብ ትስራሕቲ ናታ ሕልደላቶስ مسكافلتني ايديا حسب اني قلت ممهارن انتني بحالنا ኤርትራ مسغارن او منطف نتني ኤርትራ دلوت مستدلو ጸጋማት ነው ጋብና መህጻር ኮይኑ مستراين فتيت حسب مجمرتا شعوب حسب ابوكم نخنطف تسرح ما خنطف تدفافي مجمرتا مالتي دحريو خاب تسرح مساتنا يخا زبلص كل أكيد صراحة تقول نجار حافشة صراحة ما خلنا تفسير وبقي رد فيه مالي شمي بيني أنت الرسبان أبلس بوبوها كم صحفي زيامي دايركتور مانجر كنا يسرح لهم لما يبلس بوبو بسرح تدرخانو وي دس بنا قلتله حفتي حدر الله نتنا تراي نتحلمس كون قدبره سره كالغا اوشت يوم مش تفتوتنا يقولوا بلس لازلني نفسي كل سوري مس بلس بوبو سرح بس بلاني مخنيات قدامي قلعت فوتيه مش قلعت كسرح فوتيه كالاي كولاي نقلعت زمعبل زخونه نعمرهم كما عبلهم الملبس زخونه سالساي دماني نقانق تግርኛ نخيطف دسرح دلو تعرس زخونه يا بخم فطوه بخم خسرح مديبه مالتي بلس بوبو مس بلس بوبو ناسر دس بلني مجمره انا نعرف طعم سلاس فطوه مالتي فطوه درحسي هون طعم سلاس فكرو ديبلي مالتي طعم سلاس فكروي زين كاخلاتنا تموان السرح سبات لا 15 كلنا هون سبات لنا على ما ناس حادي كمز بحنت بلوستوب جميع بحنت بلوستوب زعلب حسابي زلنا كمزي ندخل نصرح سرحسي ونبي يوتيوب فيوس عبينا ان شاء الله عبينا سلد المركب قال زي كونس نسبات بقى نهصانات نمحقواس نعم نمحبان جلس لزغانه حسابنا كلاتنا سب حدي هذا علامه يسلنا بهم دس بلاني برحج كارلو شانل الله حنت كوميدي سريحه دايركتورات ويتيوب درستي ويتيوب مولتي اطر لك تزرغح وي مغابي تزرغح شعو ابي بروقا زلو سواسله كلهم زعرفوا شعي صبق فيوس نركب موني شعينا سلد نركب زلو احنا قلنا طلب سلان فتوا نحصات كنا حقوسنا سلان نصرحو ابسل سله يبال زيبنا دس بلاني بخمزه السرح مسوم مالتي I've been working with Beles Bubu since last year around August, from around June to August. That's when I started, so I'm almost making a year with these people here. I was the only designer who started with them, and I was working with Brooke. Yeah, we had only one computer by then, and working from a room, somebody's bedroom. But later on things changed, we got more PCs and we moved into an office. So far, for as long as I've worked with Beles Bubu, the going has been hard, but it has been good. Projects have been coming around. Like I told you, we started with one computer. At first it was kind of hard. Me, the animator, is working on something, then somebody wants to edit, and maybe somebody wants to do a graphic design. It was a little bit of a hurdle, but then we overcame that hurdle with time also. بلس بوبو مانجر نايت سرح مالتي بينام فغري غمزلني ني موسيقى غنمحجي يعلو نيره مالتي شعو اغاطام خوينو يزاربني سو خندي الكاسي كجمر تخلو مسايب لني انا غفقر لني ناي موسيقى فغرلو كعبي للي بزي ولا حنت صقم مالتي اب حنت كنديت من الحاره يليو اقولو شعو مسو جميرنا مس بولس بوبو سرح تتمرنا مالتي بلس بوبو بتعامي انتي مو دي كير اخا سيتامني غاد بالالو اوتوش مساته غيدر داكا بتعام هذا ان شاء الله زي محبراوي وت زلغاوين يسمعك فقري حدا بزحم توصعو حدا بزي زغنا حاغوسي غي كمز تي سوشيال لايف دبال مالتي فقر دلوا بلس بوبو ذاتي من يبعكي بتعام قال عينته
ምስ በለስ ቡቡ ምስ ቢነም ብዛዕባ ዝኾነ ስራሕ ተዘራሪብና ከም ብዛዕባ ናቶም ስራሕ ቃል ገይሩ ብዛዕባ ናይ በለስ ቡቡ ኣብኡ ኤዲተር ክኾይነ ዝሰርሕ ከዓ ተሰማሙ እቲ ናይ ቆልዑት ነደዝ ምዃኑ ምስቲ ብሞያኻ ትሰርሓሉ ምዃኑ ሞርካ ኤክስፔሪንስ ናትረኻ ትኸይድ ማለት I'm calling internet Spiflick. Yeah, I'm the one of Beles Bubu team. I'm a video editor. Yeah, I'm from Congo. I've started working with Beles Bubu from 25 December last year. That means on 2019. I'm here like 2 or 3 months. J'ai trouvé Beles Bubu une famille accueillante, une famille à qui on peut se jouer d'un moment à l'autre. Il travaille avec les enfants, il travaille avec des personnes qui sont qualifiées. Ils sont accueillants, c'est une famille là que moi j'ai trouvé, bien sûr que c'est une entreprise mais c'est aussi une famille quoi. En tout cas, grand merci à l'encadreur de Beles Bubu, notamment Katie. En tout cas, grand merci quoi. Yeah. Now I can say it in English. No, like accueillante is like when people come, you have that behalf to welcome to what can I say? To welcome them, yeah. And however, we work with Beles Bubu. You are happy because they work with kids, and however you are with kids, you don't have stress. So I like the way they work with kids, and I want to stay with kids. That means I want to stay with Beles Bubu. Katie, ማለት ቅሳነት ከም ሓዛይን ሓፍተይን ኮይና ነዚ ሓሳብ እዚ ካብ ተሓስቦ ቅድሚ 10 ዓመት ጀሚራ ነይራ መሰለለትንኻ ከም ኣካውንታንትን ናይ ኣካውንታንት ሓይል ስለ ዘለኒ ኢለ ናይ ኣካውንቲን ማለት ከም ኣካውንታንትን ኣብ ትርጉምን ነቲፈ ክሕግዛ ተበጊሳ ምስ ጀመርኪ ከመይ ረኸብኪያ? ብጣዕሚ ፅቡቅ መሃርን ኣዘናጋዕን ብምዃንኻ ዝተፈለየ I'm just big. I'm a producer. I'm an audio producer. I started production in 2015. It was a church. And now here in Uganda, I'm still a producer. I started working with them, it was last year. And no one didn't tell me about to work with. No one didn't come and say, no, Jazz, we have to work together. No one didn't tell me about that. I'm the one who wanted to work with them. Yeah, because the way I found them, they have love. They know what they are doing. Yes, like that. በለስ ቡቡ ክሰርሕ ተረኸኒ ምክንያቱካ መጀመርያ ፍቅሪ ህፃናት ስለዘለኒ ብዓብዪ ድማ ፍቅሪ ኣርት ድማ ኣለኒ ንክልተ ዝፈትዎ ነገር ዘጣመረ ብምንባሩ ድማ ክሰርሓሉ ደስ ኢለኒ ዝሰርሓሉ ሞያ እዩ ሱዳን ኢትዮጵያ ዩጋንዳ ከምኡን ደቡብ ሱዳንን ካልኦት ሃገራት ኣፍሪካን ግብጺ ኣብ ዝተፈላለየ ቦታታት ኣብ ጎረባበት ሃገራት ኤርትራውያን ስደተኛታት ከም መሰጋገሪ ንዝቐጽል ስደት ወይ ከዓ ንካልኣይ ስደት እዮም መብዛሕትኡ ግዜ ዝጥቀሙለን ኣዝዩ ውሕድ ቁጽሪ ንትምህርቲ ንስራሕ ንዝተፈላለየ ኣብ ጎረባበት ሃገራት ተሰዲዱ ዝነብርን ዝሰርሕን ኣዝዮም ዕውታት ንግዳዊ ንጥፈታት ዘካይዱ ኤርትራውያንን ኣለዉ
ኣባላት በለስ ቡቡ ድማ መቐጸልታ ናይዝዮም መቐጸልታ ናይቲ ዝበዝሕ ንጎረባብቲ ሃገራት ከም መሰጋገሪ ናይ ካልኣይ ስደት ዝመጾ ናብ ዝሓሸ ቦታ ንስኻ ንምዃን ናብ ዘኽእለካ ቦታ ምዕረፍ ንምብጻሕ ኣብ ጉዕዞ ዘለዉ መንስያት እዮም ብሙላኣቶም እዞም መንስያት እዚኦም ኣብዚ ዓቢ ገንዘባዊ ረብሓ ከይረኸቡ ዝሰርሕዎ ስራሕ ዘጋጥሞም ዕንቅፋታት እንታይ ይመስል ኣብዛ ስራሕ ዕንቅፋት እኳ ብዙሕ ኣይኮነን ዕንቅፋት ኣይበሃልኒ ከምዚ መደልደሊ ይኸይድ ይበሃል ቀዳማይ ነገር ኣብ ስደት ኢና ዘለና ብሓንቲ ስራሕ ክትጓዓዝ ኣይትኽእልኒ ኢኻ ክልተ ሰለስተ ግድን ኢኻ ደሊ ምክንያቱ ስደት ምዃኑ ስለዘይተርፎ ሕጂ ኣብታ ሓንቲ ስራሕ ኮለኻ እታ ሓንቲ ስራሕ ተርክበካ ናይ ግዜ ፀገም ማለት እዩ ዕንቅፋት ኣብዚ ኣሎ ኩልና ክንፈልጦ ኣብ ኣፍሪቃ ኮንካ ብፍላይ ካምፓላ ከቢድ ናብራ እዩ በሓንቲ መደብ ወይ በሓንቲ ስራሕ ሒዝካ ጥራሕ ዝኸይድ ሂወት ኣይኮነን ዝበዛሕና ዳርጋ ከም ክልተ ክልተ ካብ ሓደ ንላዕሊ ስራሕ ዘለና ሰባት ኢና ዘለና ሕጂ ከምዚ ከም ዘጋጥመካ ከምቲ ደኺምና ስቱድዮ ንኣቱ ጎረሮ ከምቲ ደኺምካያ ትውዕል ፅቡቅ ኣይመፀልካን መሊስካ ንዕኡ ክሽፍን ደርፊ እንተኣብልካ ናብ ካልእ ፅሑፍ ተኣቱ ማለት ደርፊ እንተዚኣቶ ወላ ዛንታ ክትእቱ ትብል እንታይ ግዜ ግድን ኢኻ ትጥቀመላ ኢኻ ትጎይ ኣብ መንጎ ከምኡ ምስቲ ናይ ሃታሃታ ናይ ቀልጢፍካ ናይ ዝርጋሕ መደባት ዝነበረና ኣዝና ብዙሕ ስራሕ ክንሰርሕ ነርና ከምኡ ድማ ኣብ መንጎ ሰብ ሓመካ እታ ስራሕ ጠጠው ትብል ንዕኡ ክሽፍን ካልእ ተምፅእ ገለ ከምዚታት ነይሩ ሕጂ ሓቂ ዘረባ ኣይተሰናኸልና ትብድሆ ግን ዝያዳ ሓያላት ክንከውን ጌርና ዝያዳ ከዓ ከምዚ ጥበባውያን ከምዚ ሲስተም ናይ ምብዛሕ ዓቕምታት ከተዓፃፅፈና ክኢሉ ማለት እዩ መመሰናኽላት ዘሸግረና ነገር የለን ሳብ ሕጂ ኣምላኽ መስገን ቀዳማይ ኣብ ስደት ምህላው ናብ ካልኣይ ካብ ኣፍሪካ ምህላው ሕጂ እሱታት ከምዚ ዕንቅፋት ዘይኮነስ ቁሩብ ከምዚ ቻሌንጅ ቁሩብ ዓይነት ስራሕ ከምቲ ዘሕል ገብረካ ሕጂ ንኣብነት ሓደ ግዜ ስራሕ ትውዕል እሞ ኣጋጣሚ ብቺ ትኸይድ ፅበ ሕጂ ስታት ቻሌንጅ እዩ ከምዚ ዕንቅፋታት ኣይኮነን ወይ ሓደ ግዜ ከዓ ስራሕ ቀኒኻ ገለ ኣብ ሹቲንግ ላት ከይድ ከለኻ ምስ ጥቅማት መሬት ትርከቦ ዝዓዲ ምዃኑ ማይሃርም ግዜ እናዋሓካ ቁሩብ ቻሌንጅታት ኣሉ ግን ነቲ ስራሕ ሲ መሊሱ ከምዚ ትሰርሕ ይደፍኣካ ከምዚ የበርታዓካ ቻሌንጅ ሲምበር ከም ዕንቅፋታት ከማን ኣይንሪኦም ኢና ንሕና ኣብ በለስ ቡቡ ሓደ ኣብዚ ትካል ፋይናንሻል ሕፅረት ምስቲ ፋይናንሻል ሕፅረት ዘለዎ ብምዃኑ እኹል መሳለጥያታት ወይ እኹል መሳርሒ የብሎም ንኣብነት ስቱድዮ ኣሎ ገዛ ኣሎ ግን መሳርሒ ስለዘይብሎ ኣብ ካልእ ቦታ ከይዶም ይበልዑ ተወሳኺ ፋይናንሻል ሕፅረት ኣለዎ ሓፂሩ ዝትካል ማማ ቤላ ሕቑፋ ቢለኢዳ ክሳለ ማማማ ምርቅተይ ንስኺ ሂወተይ ብዘይ በኣኽሳ ይኹን ዳደይ ብዘይ በኣኽሳ ይኹን ዳደይ ንክብሎ የሞባይል ኔው ንማማ ክዕልላን ክውዕል ንክብሎ የጌም ኔው ከሽግዛ ንሳ ንኸይተሓምም ደቀይ ይብኪ ኣክብና ንስኺ ህይወት ንስኺ ብርሃን ንስኺ ህይወት ንስኺ ብርሃን ሕቆፍኒ ይፈትወካ ኢልኪ ሰራስርኒ ሙፍቅርኺ ይብኪ ሰዓም كم ساب كم كلتا انقفاطاتي كزارب انا كم قسانت زقات من انقفاطاتن بلس بوبو كم شانل زقات ما انقفاطاتن مالتي مي
ከም ሲንግል ማዘር ጓልካ ገዲፍካ ምኑ ማዓል ስራሕ ክትውዕል ገለ ኮለል ክትብል ንዓይ تا قندي بقى وشتي تبلن تشجرني مالتي زبزها جزء كل عينة هيوت كهلو كاز كلاب زسرة وتين نتن ساعاتيس يمقع لني أب مونغو بوبو قالين أب بلس بوبو بتعمي كبلوك ما أراني وزفتن نعات تسألي واوي كم قالوا كنا نافقات كاملو ليت كيدك أسكاوي إلكا حديركا نقوت السيكا ناي قدن كتسارح لك قالنا بشوتين ديو قالنا بستوديو ديو ناي قدن كتب لك تم تزت أسكوت أوفيس أب جزايس لاركونا تسعان أب أوفيس تمتعني كم زيك سرح انتشمو بلني قال بد ناي انتشمو زتاتسي بديه كيات كيد نجارات مر كم انقفات تطوزف لك نجار أي كونن مالتي كم بلس بوبو ብዙ እንዳሽሙላና ጸገማት እንቅፋታት ቋይት ብሎኒ ካ ጸገማት አለ ናይ ግድን ጸገማት ይጋጥመካይ ናይ አና ዘሸግሩና ሀጂ ቀንዲ ከም ዘህጥረት ንብረታት ገለለና ሓንቲ ቪዲዮ ክትቀዳህ ኮይና ካሜራ ተካሪካተን ድሮን ተካሪካተን كلتا سلسة كاميرا تمثالك different angle كتسجله تسرعتي بلوت كون نجبرو دلنا مالتي إذا كأس كم زي بتعمل عارف شو because تكفلو سل النقطة كتقوريها أي تقوريها تفلتو نجار متشملة أبو زود سل تعتدي كم زي كتعلي مفتي كرافولو زدل نجار مالتي كم تزبلكوا أبت تحدا روم استوديو تكأيريو قلت استوديو ترايدلو نبرت يا بلون مكنتم أقدر financially كنا بلوس لذيك علنا مالتي that's why كا studio كيركا تكاريكات تكا studio time تكاريكات تكمل نبرتهم تكاريكا جنزب كفيل كاريكا تكا كاندي مالتي ناي financial تجمع بزي نبرتات زلنا هترتات أن كان جبرو ندلي أب مزايك تكا كريلي زدلي ونجارات مالتي كل أيكا كم تأجم ديكونا كم بدهويو نت نوتو صراحة مجمرة كلمة موتو زقات أنا كلمة بلس بوبو مكفاثان ولا حجون حنساب مالتي نسب زيردو أزي كاب حيمانوتن كاب بوليتيكان ناس أزكونا برنامج أنا تكند مدب ناسي تكند مدب بلاني ناسي زلو من تايب كميسي قولوا تمهارو كمي بزعوا إرترا فلتو كمي تيان قبر دلنا نحن ولا تدرينيا كين قاقة ولا انتش من دابلان دا تزرار الناس كمي الناس توقي تمهرتي نقولع إذا كا أسلام يكون كريستيان يكون نكلو حزب إرترا يعني كمهار قول أس كمهار رك أو دكنا هجينا ناسي مسعي ناس نسومي بس هيوتنا بمولو صار future ناتنا يوم تاشمود بالليل زين نعبيتي أقول لهم برنامجات نعبيتي بزوج نتك ناتنا جن قول أتس كميلهم تماهيرهم برنامجات زي جميل نيدلنا بتجينا نجمر دلنا بتعمل بزوج مرة بيدل إذا كان نت قول أس نتهم دكنا نتهم مسعينا كميلنا نمهرهم كميلنا نرئيهم قال بزوج نجارات له بهل في نت سددلو سي بكمو يوتيوب ناتنا نتاشمو دغاليو انيميشن بهلفي ابسمرا بيز كغبرو زدلوس كم ذا غودنا هارنا تاب كاتدرال اماي جاحجا غغاليو جي كبدكاي بزو سئلك تركبلو سلديت قال موكا ابسمرا سلديكونا ولا كناتو كندلكلنا كال ባህላ ቦታታት ስእልታት ክትረክቡ ስለደይት ክእል ኣኒሜሽን ከዓ ሰለስተሚቲ ሱሳን ዲግሪ ሓንቲ ስእልክ ትሰኣልታ ኮይና ከምዚኣ ኮይና ከምዚ ስእልክ ትረክበሉ ለካ ሓደ ኣኒሜተር ናትካ ነታ ኣኒሜሽን ከውፃታ ኮይኑ ስእሊ ፍሮንት ጠራዲ ኮነ ባክ ብጎኒ ብድህሪት ገለ ሕጂ ናይ ኣጋጣሚ ኮይኑ ናይ ማጃጃ ናይ ካቴድራል ገለ ቀሊል በጣም ብዙ ስዕል ለው ኣብ ኢንተርኔት ክትረክቡ ትክእል ነገራት ማለት እዩ ንአንተ ሞርኪስና ኢና ዲዛይን ጌርና ነቲ ካልእ ማለት ግን በጣም ብዙ ክነእትዎ እንደሊ ኣብዚ ናትና አሉ ኣኒሜት ክግበር ገለ ሕጂ ኣኒሜሽን ክግበር ካሉ ካብ ታሕቲ ይድቅረጽ
كمزي بچق اندا تقاتا ببحنت سرا نكلو نو كغبرك ادكون انيميتر اسمراي نبرون زوم سبات زيوم دسافنا دلو ኤርትራዊ ፈልጥዋን እዩ ሶ ነዚ ስእሊ ሲ ከምዚ ብስእሊ መገዲና ከነግሮም ብስእሊ መገዲ ጥራይ ደይኮነ ብምስ ብሩክ ምስ እንታሽ እንዳተሃባበርካ እንዳ ነገርካ ኖኖ ዚኣ ከምዚኣ ትመስል እጅ አብኡታት ካጸገም ያጋጥመካ ነተንክን ከላን ንከል አኒሜት ሞዴል ገለ ተገረን ልወጣሎ አብ አምዞ ከንጥቀመለኒና ተንደይ ከነከለንካ እንዝ መስላ እንዳምጻና ንትከአን ማለት እዩ እጅዝታት እጂ እቲ ካለ ሰብ ካለ ክርዶ ደይነ ደሊ ምክንያቱም አብ ገገሊ ፖስት ምስ ተገበረ ገለገለ ኮሜንታት መጽይናይ ያ እጂ እሱ አብቲ ኮሜንት ከምዚሉ ክስቶ ከምቲሉ ክስቶ ደይኮነ አነን ኩሉ ሰብ ክፈልጦ ዝደልታ አቢካ በጣም ተአቢታ ተገድሰነት ናይ እንታ እዚ አብ ፖለቲካ ጸግብሉን አብ ሃይማኖት ጸግብሉን ንኩሉ ኤርትራዊ ክማሃር ቢኮዝ ኤርትራን ክማሃር አለና ብዝሂ ደለና አብ ስደትና አብ ስደት ካብ ትግርኛ ዝዛረቡ እንግሊሽ ዝዛረቡ ወስኩ አብዛ አድህድ ካብ ትግርኛ ዝፈልጡስ ኡጋንዳ ዝፈልጡ ወስኩ ንአና ኻስ ደቅናሲ ባህልና ክማሃሩሎ ኤርትራን ታያ ከመያ እንታይ ነይርዋ እቲ መደብ ቀጻሊ ዘለና ትንሳሩ ደልና ኦሬዲ ናይ ትግራ አቲናይና አብ አይ ተዘርጋህት እንደላ ምስተዘርጋህት ክትሪኡ ዋይኩም አብ ናይ ጽምብላል ይደርፍታ ናይ ኩናማ ሳዕሲታ አቲናይና ዝናትኖ መእሰሪ ገርና ገዛ ወላ ብቢትውን ናይ ኩናማ ክነአቱ ናይ ሳሁ ናራ ህዳር ኩሉ ከአቲና እንደል እጂ ናይ አቅሚ ምንአስ አሉ ጊዜ ወስድዩ ግን አብቲ ኩሉ ተገሩ ምስተወደስ ሓደ ቆልዓ በለስ ቡቡ መጽዩ ከፊቱ ምስራያ ኤርትራ መምኳና ክፈልጥ ንህና እንታይ ጽቡቅ ነገር አለና እንታይ እንታሽሉን እዝታት ክፈልጥ ይኡት መደብ ድኮነ ቆላ አብ ውሽጥ ይኩን አብ ደገ ከፊቱ በለስ ቡቡ ክርእከሎ አነ እንታይ ደሊ ባህልታት ክብርታት ናይ አድና ኩሉ ክፈልጡ በህልፊ አድ ባህልና በባህልና ቀደም ኤርትራ ማንያ ክንደይ እንታሽሙሉ ክንደይ ብሄራት አለዋ ክንደይ ክፋላት አለዋ ኩሉ ዝታት ንምህር ብዘይቡቃ ካብ ዝበለጸ ክቡር ባህል ካለና ንህና ስድራና ነክብር ስድራና ነፈቱ ዓበይቲ ነክብር ሽጉር ነህግዝ በጣም ፍሉይ ባህልታት ሲ አለና ናይ ኤርትራ አስመራ ንህና ዘዓበናሉ ማለት እዩ እቲ ህጂ ዘሎ ቆልዓ ግን ፈልጦ ዲ ከመይሩ ባህሊ ኡጋንዳ ፈልጡ ኮኑ ባህል ካልአድ አሜሪካ ኤውሮፓ ገለ ፈልጡ ኮኑ ኤርትራ ግን ማንዮም ከመይ አይነቲና ክፈልጡ ዝክእሉ መገድስ የለን ሶት እናትና መደብቃስ ድኮነ ቆልዓ ስድርኡ ከመይ የክብር ባህሉ ከመይ ይፈልጥ አዱ ከመይ ይፈቱ እዚያታ መደብ እዝካ በከምት ዝበልኮ አይ this is very important ዚአናይ ፖለቲካ ናብዝን ናብት እንደይኮነ ሃይማኖት ናብዝን ናብት እንደይኮነስ ኤርትራውያን መኒና ካብ ከመይ ከመጽና ናበይ ከንከይዳለና እዝታት ኩሉ ፈልጦሎም ክርስአ ደይብሎም በጣም ብዙ ነጥብታት አለና that's why አብ ደርፍታትና አብ ዘረዋታትና በጣም ክንጥቀይና ንፍትን ሃንሳብ ውዱ ቪዲዮ ንመልሰሉ እዋንሲ አሉ because they ከውን ነገር ተአትዩ እዝስ ምስቆሉ ታይከይድኒ እዚ መለስ ንዛረበሉ ጊዜ ንካታሉ ጊዜ ነው ሰጋ ሰዓት 3-4 ለተካታናሉ ነጥብታት አሉ እዚያስ ከምዚ አክት ከሆነ አይትገለ እዚያ ትምህርቲ ሜቢ ንአሜሪካን ጽቡቅ ትኮን ትገለ ለአውሮፓውያን ጽቡቅ ትኮን ትገለ ለኤርትራዊ ግን እዚ ክናህልፎ እንደምመለክስ እዚ ዲ ተዋሂሉ እንዳተካታና ሜቢ ጌጋታት ከለውና ከሊ because ኩላና ጀመርቲና አብዚ ዘሎ አብዚ ስራሕ ፍልጠት ዘሎ ወላ ሓደ ሰበብልና ከምቲ ዝበርኮ ፍርቆም ትምህርቶም ገብሩ ፍርቆም ስርሖም ገብሩ አብ እንታሽሙ መጽዮም ሰርሁም ሳና ንዓናይና ቀንንታሽሙ ንብል ንህና ካ ናይ ገሌና አሚቼታቲና ቶም እንደበዛህና አብዚ ግሩፕ ደለና ግን እዚ ክነጥፎጋ ቋንቋሲ ነብልና ምክንያቱም ናይ ቆልዓ ናይ አበይቲ ቋንቋስ በበይኒ ንቆልዓ ዴሊኬት ክትኮናልካ ትምህሮ ተሪር ቃል ክንጥቀም እንተ ኮይና ተሪር ነገርና ንምህሮ እጂ እዚ አብ ንእሽታ አበዘራርባ አበገላልጻ ገል ጣሚ ክንጥቀቀሉ ንፍትን ነገራት ካአዝዩ ሜቢ ጌጋታት ከሉ ይከል ናይግድ
ውዱዓት ሰባት ኣይኮናን ፐርፌክት ኣይኮናን ግን ብድተካኣለና መጠን ኣብቲ ዝወፀ ዝስራሕ ድኮነ ነገር ናይ ቋንቋ ፀገም ከይናእቱ ናይ ቃል ጌጋታት ከይናእቱ ብጣዕሚ ኢና ንፅር እቲ ደለዎ ልክ ኣደማ መፅሓፍ ክከውን ዘለዎ ግቡእ ነገር ክከውን ሲ ብጣዕሚ ኢና ንፅር ብጣዕሚ ኢና ነብሎ ኣይኖ ክንጋገና ሰብቃት ጌጋናት ነገርና ኣብዚ ኣጋጣሚ ድኮነ ነገር ኣብ ኮመንት ሲ አለ ወጀ ሓደ ጻሐፈልና እንደዝ በለትንስ እዚኣ ናይ መጀመሪያ ናይ ስእሊ መስአተናይስ ታንታሽ ሙታ ኮመንቱ አጋጣሚ ዩቲዩብ ኮመንት ተዓጥዩ ኣብዚኣ ኣባከለሁ ኮመንት ናይ ዩቲዩብ ሲ ንቆልዑት ኮመንት ክትገብር ኣይፍቀድን ይህጅ because ናይ ቆልዑት ኣብ ደጋጠሞም ፀገም ዩቲዩብ ቻነል ኮመንት ክንገብር ወይ ኮመንት ክትገብር ወይ ኢንጌጅመንት ከህሉ ንቆልዑት ሲ ኣይፍቀድን እዩ ዘሎ ሓደ ክልተ ቪዲዮ ሞሊቅ ኣነን ኮመንት ክትገብር ኣብዚኣ ሰብ ተኪኢሉ ሜቢ ፀገም ተደይ ኮይኑ ናብቲ ናይ ፌስቡክ ፔጅና ከይዱ ሓሳባቱ ክገልጸና ሓሳባቱ ክህበና ብጣዕሚ የላቦ ምክንያቱም ኣብ ዩቲዩብ ከምዚ ንሕና ዘጥፋእናዮ ድመስል ግን ዩቲዩብ ባሉት ኣብ ናይ ቆልዓ ፕሮግራማት ኮመንት ክትጽሕፍ ኣይፍቅደልካን ይደሉ ኣብዚ ሕጂዋን ዳስ ዋይ ኮመንት ብዙሕ እንታሽ ምክንብሎ ግን ሓንቲ ኣብ ዝሓለፈት ሓንቲ ዝርኣኳ ሓደ እንታይ ኢሉ ጽሒፉስ ታ ቪድዮኩም ብጣዕሚ ፈትያ ገለኒ ግን እሰን ህበይ ዝነበራሲ ንወደይ ቢለኖ ኣሰም ቢለኖ ገለገለኒ ከምስታተጂ ያማዕብለካይ ድንምታይ ኣበይቲ ቆልዑስና ኣሽቱን ትገብርለኩም ሚክስ ትከውናሉ ገለብለካ ነትታትካ እንደ ኣረካዮ ትከይዲ ምክንያቱም ከምቲ ዝበልኩ ጀመርቲና ኣብዚ ስራሕ ድኮነ ኤክስፐርት ወይ ፈላጥ ወይ ዝህግዝ ወይ ከም ዝግበሩ ገለ ዝብል ዋላ ሓደ ነገር ይብለን እንዳተሓጋገዝና እንዳተደፋፋእና ኩላና ኢና ንገብራ እቲ ከምዚ ዓይነት ኮመንት ክንሰምዕ ከለና ያዕበየና ናይ ባቂ እቲ ገለኦ ህጂ ሓንቲ ምሰውጣናዮ ውዱእ ቪድዮታት ዝፀንሃሉ ኣብታ ሓደ ናይቲ ሰብ ኮመንት ሪኢና ሪሊዝ ኣይገበርናዮም ገዲፍናዮም ምክንያቱም ነቲ ሰብ ከምቲ ዝደልዮም ውላዱ ክሪኦ ድግብኦን ሜቢ ዓበይቲ ነብዝሕ ተለና ዓበይቲ ንቅንስ ቆልዑት ንገብር ዋላ ቆልዑት እውን እዚኦም ቲኔጀር በዛሓት ተለዋ ንኣሽቱ ትገብር ከምቲ ነቲ ቆልዓ ዘድሊ ነቲ ቆልዓ ዘማዕብል ነቲ ቆልዓ ዘእቢ መደባት ኢና ክንሰርሕ እንደለና ማለት እዩ ኤሪትራ ክልተ ወዳባት ኣለዋ ባፅዕን ዓሰብን ድማ ይበሃሉ ጎርጉሱም ከድኩም ትፈልጡ ዶ ኣብ ከባቢ ደንካልያ ብጫ ዝሕብሩ ናብ ኣራንሻውን ዝኸደ ኣድጊ በረኻ ኣብ ሃገርና ጥራይ ከም ዝርከብ እዛ ኣድጊ በረኻ ክርብሽ ኣብ ባሕርና ኣዝዩ ብዙሕ ሃብቲ እዩ ዘለና ሕብሪዳ ኣለኸና ሕጂ ቀሲልና ንኽትሪኦም ጽቡቓት ንኽትበልዖውን ብጣዕሚ ጥዑማት ዓሳታት ኣለውና ህይወት ስደት ምርኻብን ምፍልላይን እዩ ኤርትራዊ ስደተኛ ኣብ መላእ ዓለም ፋሒልሉ ኣብ ዘሎ እዋን ኣብ መብዛሕትአን ሃገራት ቀዋሚ ናብራ ዳርጋ ይብሉን ብፍላይ ድማ እቶም ኣብ ጎረባብቲ ሃገራት ዘለዉ በዚ ምኽንያት ድማ ስራሓት በለስ ቡቡን ኣብኡ ዝሳተፉ ኣባላትን በዚ ክጽለዉ ግድን እዩ ኣብ ስራሕ ኣሎ ብዙሕ ነገር ዘጓንፈካ ግን ሕጂ ንኣብነት ንዓተይ ነገለየ ማለት እዩ ኣብ ስራሕ ዕንቅፋት ዘጓንፈኒ ሃገር ብምቕያር ማለት እዩ ከዚያ ሃገር ካብ ዘለኹ ወሲ ሃገር ቀይር ከለኹ ኣብ ዘሕዝነኒ መዓልትታት ከዓ ከም ጠቂስያ ዝፀናኹ ሮዳ ሜሮኒ ብጣዕሚ ዘድንቃን ዝፈትዋን ኣርቲስት እያ ስነጥበበኛ እያ ብጣዕሚ ንሕልምታታን ንስራሓን ክትብል ዘይትገብሮ ነገር የለን ናይ ሮዳ ሜሮኒ ናታ ምፍላይ ካባና ከዓ በቃ ከምዚ ስቴፕ ባክ ኮይኑ ተሰሚዑ ጽቡቅ መደብ እንታሽ ሚልዮ ከለኩ ግን ካምፓላስ ከምኡ ናይ ትራንዚሽን ፕሌስ እዩ ኩሉ ሰብ ንክከይድ እዩ ይመጽዩ ኣብ ዝነባር የለን ገለ ከምኡ ስለዝኾነ ትቅበሉ ዳእምበር ከም ውሽጠይስ ሕማቅ ዝተሰማዓኒ መዓልቲስ ሮዳ ሜሮኒ ደፋነን ኣላ መዓልቲ ማለት እዩ ኣይሆፕ መንፈለት ትምለሰና ትከውን እዞም ብሓንሳብ ዝዓዩ ዘለውን
ኣብ ኩሉ ማሕበራዊ ህይወቶም እውን ዝደጋገፉ ኣብ ዩጋንዳ ብስደት ዝነብሩ ዘለዉ ኣባላት ኣዳለወቲ መደባት ንቆልዑ በለስ ቡቡ ኣብ በይኑ እዋን ነቲ ስራሕ እናካየድዎ ዘጋጥሞም ፍሉይ ኣጋጣሚታት እውን የዕሊሎምና ሓንቲ መዓልቲ ብፍሉይ ግን ከምዚ እዛ ስቱድዮ ድኺምካ ምእታዊ ክብላ ዝፀናሕኩ ምስኣ ዝተተሓዘተ ዩዥዋል ኣነ ሕጂ ከም ምሸት 16 ዝርከቦም ናተይቲ ስራሕ ካለይ ይውዕል 16 እየ ዝኣቱ ሽዑ ደኺማ ኣተየ ደርሳዕ ኣብ ክልተ መዓልቲ ዲና ገለ ከታቲልና ኢና ስቱድዮ ክመልእ ኢልና ሓዲርና ገለ ኣይደቀስና ደኺማ ኣተየ ሽዑ መበል ሰለስተይቲ መዓልቲ እያ ነይራ ተኸሲለው ከለኹ ኣብ ስቱድዮ ከለኹ ከቅድመይ ይመልኡ ነይሮም በዓል ቢቡ ብንያም ድምፂ ይጥሙ ነይሩ ተኸሲለ እንደናተይ ሪጋ በፂሓ ሕጂ ርዳእነ ነይሩ ከምዚ subconsciously مش نات كتبارا بيقولوا consciously كن دقيقة سلوا مسودو أتي مالتيو حجي دقيقة سلسلة سنة كون تسيت راح حافي لورا حذاء أتي حجي كلهم دقيقة سلسلة سنة كو كان زي رد قالوا جيلهم concern هاي مش كلهم أطلع تحفيهم ليه قال له خليتي لأني كيتي تمو قال له خويليا حتى لما يسلى أتي حجي شو تهزت وازل له زنتا دما كرمين سلسلة قالها بتكسين إحنا عم بيبيني أتي نسمى برابعي تيزي توازلو عين ببقوان انت تعيفة متسنة نفسها مساعدة هاقن تقو أمبي بها هجمدان ببقول هاقن أبتي كالات تقامات إلو تتغرينيا كأري لمردة أبي نمونغو تطوية هجنا وحنيرا ناي كبابي إسرادا أقل خمسي دونجي إذ ملنيرا نوا حنيرا تتحتي هجنا تتقال كأريقن دونجي تطوي لمونغو جب بدقوا هنا مسمعنا سلازلهم ولا تصنحكوا silent خوينا شو عدم تسيت أفعال at the same time ده حسيبه دكي سريلهم كلهم بتبيت وتغلقلهم جعلي تردعنا والغلق لا يعرفون تردعت مثل مليسة أمبيبة يعرية لك بتهزع رقاش أخا إتهيا كتيلة ودي شو أن كود مسوات أخو كلهم صحاب جاني تردعنا نكونفيز كوين ما هبتني زي جد عم تسألني ومسي ترينا بكل ميكروفون ولا أتي زهدي كستاتوي Yeah, I remember it was on Sunday. I was working there studio. It was when we made that song of TTY. Yeah, it was that day I started to work with them. Yeah. زحوسك experience اللي كم جمرتها ساعة جدله بالفعل لكن حتى مع التقانة يكونتن نلت سميها دير الساعة تعمل عند بصراحة ما خدف نغنيت كنا نعي ترى إنه مالتي تعمل جمرتها صوم كمي قدامي فيديو نحن بوست نورنا نتقدمي فيديو خنسرح نتقول نجمرتها اليوم زنبرة environment شو editيرو قداميتي فوست مسكبرنا انتن مجمرتا ميتي فيوز كنركب كلنا تنزنا ورانا مومنت شو استسمعنا حقوس كل الناس كل تيم كازنا برات مقلت حقوس ابغزهم ولا تزارب سو كانت زينا ولا شو ابتغزهم ابت environment تفطر شو ذكره له was memorable زي كرساك زي سرح جمر كلا معلتي مش كم زين أفتش عام معلت سني سلستنا يسرح ما كم زي أوفرز متين نيرو جن بقى أفت زداليو موسانيس بتعمين عفليت معلتي so تأز جمر كلا معلت فليت معلتي أنا قدامتي فليت معلتي زبلة the first day post زجبرنا له we were already واتينا shoot كنقبر واتينا نيرنا فيديو كله and دا سرحنا كلنا post مستجابرت كم ذا 10 تسبريوا 10 عمش تسبريوا كم دا تجربنا بقى بتعمل دا تحققنا because مجمرة post مستجابرنا يس كم ذي نحنا ترينا ريو قال عينت كوني تسبينا بتعمل low expectation نيرنا دا بزها ملو معلتي كبابي نيو يير نيرو كسمعتي قال مسترفون نيو يير بتعمل وقتها معلتي زي رصع
and second day Brooke ዝበለሉ drawing pad አምጪና ገለመለስ እንስሳ ዘንቀሳቀሰሉ አልፋ ከደርሰ ከምዚ አይነበሩን ዘይነበሩ ከለትዩ so አንታሽ ሙንጭስ አንበሳ ከብል ወላብት ሎጎና ዘላ ቡቡ እንስስ ተሳላ ብዙሃት ኪኪ ነገራቲ ብሩክ ቢኢሉ ለሳለን በኖት ፓድ ገሩ ከብል so ከምሳት ክሬት ከገብር ከሎ ክሪኦ ከሎስ በጣም ይዝግራ because ከም ሐኪም መጠን አብዝ ፕሮጀክት አይ ጸነሃን እቲ ጸና ዝራቆ ነገር ሲ and then ሳልሰይዲ ማማ ተሰራህተላ ማልቲ ማለያ ካብ ንኮ ጀሚሩ ቢንያምን እንጃዘን ቢንያም ዝደልዩ ቢት ጃዝ ከፈልጦ ስለደይ ካለስ ካብ ንኮ ጀሚሩ بزي أرفتي بزي مغبي كلتيهم نبينهم كسروا بيقولون بكاتي تدبلت أنا طعمي الفتوى ماما because أدي أنا لكله أفضل أتعدلاتني كابتي أنا زفزون صراحة هانتي ناتناس السهل ساكت صراحة كلاس أبهانت ما ألف كم يجي ودي وابدعمي أتقرمني نكلن نتنبيت نتنكبرون نتقرم تيلو مدبات وإذا ويسا كبلاد دليل زي أنا بلس بوبو برنامجات كل بحلنا كهلوا كل بيتنا إرترا كهلوا ناي ساهو يكون ناي نارا يكون ناي برنامجاتو كل قاتو زجاجوز كيسنا درس بينامي عند تأمبيت كمية متى كمية جبران قال دم تودلو زيهم سوات زيهم كم زي لك زارا كلكو قليل كمثل جاي كأنه سلس تور هي 4 تور هيس أبزي صراحة سي أي نبر سروهم كاليو فلتاتهم كاليو ነገር ይምትገሩ አብ ህጂ ግን አምጪው ሞዘለው ለውጢ አብ ዳይሬክቲንግ ማኔጂንግ አብ በቃ ነገራት ከመገርካ ሃንድል ትገብሩን ገለ ዝገብሩ ዘሎስ በቃ እዝታት ከርሰን ዘይከል ማልቲ ማለት ነው አንተላት ሶሪ አንተ ማልቲ አና በስራህ ከም ነቡቡ وبقولي ميلات مالتي كتريني مزياها زي مرة تهوسني معلشة أنت عرفت اللوجو دلا دمتي زملتاس قال كل عامته كلنا we make sure بتجرينيا تزارب بتجرينيا أنت شو تبي السامة تعد ملأت لا معلقة كرس عزيز زيك المعلتي ولا قطرتات يعملها أي أتون دلو كل فيديو إن أتو كسنا بلنا نأسود لنا بجيزيو ولا حبرتات يعمل لي أمست سوار دمتات كله ولا صون أمود هاتيا كتأثو أمك على مرة كتأ معلت دعات جرماني صوت بلس بوبو دمتات لا معلتس شايع سناتا دمتي زتملت لا معلتي أقعد أمي بقى نعكراني لنين مزين جن كم أجرا ملأ دمتات تشميلا كلن بقى it's amazing in this there are days and this هاوسن معلثات كلو أبوشت أنا أزهزنا حماق استسمعنا معلثات أبزوها كم زي أبتبو أبسحق قلت رأيكونا بحنساب زلنا نتي ناتنا team member زي كونغوليز زبلاكم زلقو في الجون بحزن مثلا مسانا سلالين ليونك أبز فيديو ديت تتوقسو كلت يوم أبهاقو زمثلو معلثي كلنا هذه الناس ولا بزجاج سرحين سرحينا نيرنا ولا أبستريون كن سرحين كأننا نيرنا كم بحزن كوفيلنا بأوفيسهم وإلاس بينهم كن قرفهم سلديك الله مشاتيو ما عندها تكتنا هيسنا يومتنا فرناشان تيفنا فيلم دار أنا قلك نزنا قو أم سينا السيو هجنا أي انتشو زبلاني كليتن كابتيمنا هرق زي بودا زهريمو ليتيو ساعة سلسة أبزم سيناس نجازو نذكر كلو بورا نعيو دويل لكم emergencies بقى مجمرس نعيو دويل كلنا خاطعنا كيرنا أبكمنا هيزنا يو أبزي هيزنا يوم متينا كنزنا جو أمتينا نبيبو هافتو كم تعمي كامبالا شجر ناي بورا ناي ترانسبورت على زو سب هذا قاعد مر ولا بيبو ولا ميسي ناي بورا تجا ما قاعد يمون نيرتهاريمو كل سب تعكي بيدكي كم تيم كم حانتي كستوتا قودي يقولك تبغى الفلكة تأكيد كاسكيد تجزوت تلي مسؤول كون تتصنعوا هذا سب هم مأمور تلو نفس راح يكونس نتمودوا أريكا قدم نواها تمتو
شو نبتصرح كيد السوسات على كم زي رسائل زبل بزوحات معها تأكسن مالتي من جمرة معلت بوست استقبل هلا معلتي ناي لدت بوست مسكونة مولو معلتي حدا وسيهو حدا خمزيلو حدا خمزجيرو خلو هول ده وإينا سامعلتي يا رب تعمل فيليت معلتي أنا أدامي تسرحنا من مهارة. There are a lot of memorable days I've had with the people at Beles Bubu. For starters, they are very welcoming people. They are well-behaved people. I don't know if it's from their culture or it's just the people around here. Let me see. They are very inviting people. We've had quarrels, of course, here and there, but like any other workplace, those ones always have to be around and it can't really be. The other day that I remember was the day that I had an accident. I had a bike accident, but gladly these people came to hospital later in the night. It was at around 2 a.m. Yeah, they were able to come and help me out. ኣባላት በለስ ቡቡ ብሓንሳብ ኣብ ዝሰርሕሉ ዘለዉ እዋን ካብ ንሓድሕዶም ኮነ ካብ ብድሆታት ስራሕ ብዙሕ ከም ዝተምሃሩ ይዕልሉ ካብ በለስ ቡቡ ፍቕሪ ካልእ ታዛዕቢ ነገር ተማርካስ ፍቕሪ ንዝኾነ ነገር ክሰርሕስ ብፍቕሪ ተሰሪሕካስ ዕዉት ስራሕ ከምሰርሕሲ ካብ በለስ ቡቡ ዝተማርኮስ እታ ግሩፕ በለስ ቡቡ ናይ ብሓቂ ዘመስግኑ ደስ ዘብሉ ሰባት እዮም ፍቕሪም ካብ ዘምራ ፍቕሪ ንዝኾነ ነገር ሰርሕ ክእል Beles Bubu استمهاركو حبرت هذا عقلي فغري متصوار أحلف كازي موهاب كم دما بقى يا يونيتي زلا العلخلص تم حبرت مالتي يا حدا وينكا مش حدا وينكا خد سرح كلها كم أب حدا أكلات ناسني ببعينة هواسات الله مش جن بحنسا حبيرون بقول حدا نتفاتنا كايد كم ودما إحنا خلا جرينا أجري جرينا إيد كوينا نسرح إذا خلا يسلم سرح دلنا دسبلني. كان لي بلس بوبو دلا جاء بسرح كلنا بسرح دلو كم زي individual لو خنا إيه بهتاور كنا contribution يلا بسرح. سخون فيديو كفيديو تلاقيسا خسبت كب تمجمرت عن صحافة تلاقيسو أوديو تسريحو فيديو تغيرو كسب بوست تبنسح بوست تغيرو قاعد كومنتات وعلى محله ونسب انتراكت ملوار كله بدنا يتيم effort بمول بسب أبسرح دلو كم نايكال سرحة حجاب قلا جوب ديليجيت كبر حدا كاسا سبيسيفيك سرح سريحو خيط قلا كوم يكون أبو دلو كل سبب سرحة عاتو أنيميت جميرو على أوديو خيط إيد كبر قلت من زحف تنسوعات زحف كل سبكم environment يدو هذا كان زعينة environment كا معرة معريخة أبتوش تدلو صراحة تنياتات فقرن كم زي متحوارن تدقاقف كا معوين كم كوموهين كام تخيط يمرقا معرة معريخة بخون لما تزي efforts كساخن دمينتاي عابي impact صارلو كساخن دمينتاي أبقزي time efficient يوغلا أو بزح I've learned many things from Beles Bubu. First, like family, we live a big love. Yeah, I learned love from Beles Bubu family. A part of kids, a part of job. I learned some of their culture. Beles Bubu culture. Yeah, some words of Tigrinya, like to greet someone, the handlo, something like that. Yeah, I learn love. Just I can say I learn love from them. They show us love, so we have also to share that love. Yeah. تسكا أنا محدث أنا حاجة مسكارات دراما صار اليوم قال سرحيني راجل أتسرح كوسر حس شعر كتاب بيليو ولا ما تقلتي في تودا أنا قريت فقر ما سايكتسأل
أجل نعم تحنت كوميدي مدح سريح مسؤوم السيل ناس مسؤوم سيلو تسرح سكيري فوق لساينا برا ولا تحجز أبي لغا إلو ما يذكرون بدأ سرح تطرح يلو يمزلوا لك عفتا بيزنس ومن برا كلا عيرو اللي هانو كاب بلس بوستا ماركوس بلس بوبو شانسي نسرح ترح يكون تدليكا نحاول تدليكا نفقر تدليكا نحرر تدليكا نحس أدليكا قال نبالي قام تدليكا ونسات قالت له بس علمش كان استمايرة مالتي سرحت راح يكون تدليكا نطمط راح يكون مزحنا قرست تدليكا مسحت صوعك تعدمك بلس بوبو زي حميراتنا 5 مالتي مسأي مدبي مس بلس بوبو ناي بحق خعب يدلي كم زي ولا كم مدبي ناس الناس حجمنا هي قناه الله امي عبيت مدبات كاسفر عليه كم دراما قال دفتات كمصني اوس مسومس كعب يدلي بحنسا مش جنانا كم ريزو زو مالتي نحنا تسرحنا نخعبينا مننا نكيتوينا كل شيء ما يسبح لي لنا متحجز صبات بتحساس باليو أبريتو نافيتا سيدني تاريتو يسا كان بدل بلس بوبو بحد سيروس ولا بلس بوبو حد عشتهم أنا ولا بصراحة حد عشتهم بحنساب مش بلس بوبو أنا عبي تحساب دلنا بحنساب أنا عبي خبر كلها أب صفحت بينن عبد بين هودين لا تسالتفت أبي عوضات كتمزجب كلاس بحنساب مش بلس بوبو نخيل حسب دلنا Beles Bubu is it's a growing company. It has been, as far as I'm concerned, it has been in existence for about a year now. Looking at how the progression on YouTube, the views they're getting, the subscription rate, I think it's going to go much further. If by now they have an animator, they have 2 video editors, they have a translator, they have somebody who manages us here, which I can't say for a lot of starting animations company that usually fail. Usually it's due to lack of collaboration, people being disorganized, everybody learning a different software, which is not the case here. Because everybody here, we all use the same software and we share knowledge of all our softwares with each other. So I think Beles Bubu is going to progress in the coming years, and I hope it does. مجموعة نفسي project جميل كم زعيم ترجع تحنا فترة مسكونة دلي كتيلا كيت مالتي بلبي كم مسكونة دلي بتكات أمي كيت بتعمي عادية كم حلا في تناوي كيد نايز مجموعة بناتي كم عادية بينات أنا فتنا السبع سو بلبي كم مسكونة دلي تعمل تنزلنا عن حياتك كان ستيل كجلس أصغر سبع إن كتيلا نتيم بلس بوبو كم مسارح تيكون معي كم فاميلينا حاجة سيدرا ويتعلم أنا بلس بوبو خانوسي تي كان جنا قول إذا تكرر أيهم نمر ليتاتنا ندا قبرنا وسمعتها تبارت زلنا ندفسس ناس كم يجمع بحدا عابي زبل دليتي كله تتيم زول سب سرح مالتي كم زعين الدرجة كوتهم خالهم وخمس كم فاميلي تتبني فهم كم زعين حي كوتهم خالهم تعمل كمسكنهم بدلي كتيلا نقول followers يعني subscribers ناي بلس بوبو تعمل سلات متحققاسكم وسلات مورالكم بتعمي مسكنكم and still ونحج بلس بوبو مكتعبن لحكوينا هبناتكم رئيتون ونقفيتاني كبلا مدلز كتامي ولكن جيجا نصرح نقينا perfection يلا جيجا بصح كلونا خليكم جمرتي كمتي أب أفريقيا وين كم سدت وين كمو أفزلنا علم درجان كل نجارات تصوير كخمس عينات مبنجسي كنقبر مخالات رح كمان
ማስ ሞራል ዝግባእቲና ክብላ ይደላና so ማስ ንኩሉ ህዝቢ ኤርትራ ዝኾነ ኩርዓት ኮይኑ ዝከታተለና ሞራል ናትኩም እዩ ዝኾነ ተጋጊኖም ሕማቕ ኣለኹም ጥራሕ ከይኮነ ታጊጋና ብንጹር ክነግሩና ክላቦም ደሊ ዕቤት ናይ በለስ ቡቡ ኣብ ኢድኩም እያ ወይ ክንወድቕ ወይ ክንዓቢ ኣብ ኢድኩም እያ ክብሎም ደሊ ቀፂለ ካብ ኤርትራውያን ኣሕዋተይ ውፅእ ኢለ ማለት እዩ ኣብዛ ቲም ዘለው ኡጋንዳውያን ኤንድ ኮንጎሌዝ ኣለውና ኢንተርኔት ጃዝ ኤንድ ክሌይ ብጣዕሚ ከመስግኖም ይደሊ ማለት እዩ ነቲ ስራሕ ካብቲ ንሕና ተፅቢትና ንላዕሊ ከድምቕዎ ወይ ድማ ከፀብቕዎ ዝፅዕሩ ለይትን መዓልትን ዝፅዕሩ ሰባት እዮም ብጣዕሚ ከመስግኖም ይደሊ ካብ ኩሉ ሓደ ነገር ዝሕጉሰኒ ነገር ግን ኣሎ ናይዛ ቲም ብዘይ ትምክሕቲ ማለት እዩ ኩሉ ዓይነት ርእሲ ዘለዋ ቲም እያ ዘላ ኣብ ነፍሲ ወከፍ ኣብቲ ፕሮጀክት ክጠርነፍ ዝኽእል ወይ ክስራሕ ዝኽእል ስራሕ ሲ ክሰርሕ ዝኽእል ዓቕሚ ዘለዋ ዓቕሚ ሰብ ዘለዋ ቲም እያ ሕጂ እቲ ደስ ዝብለኒ ነገር ከዓ እንተልዩ ዝተሰርሐ ነገር ናይ ቲም በለስ ቡቡ ፕሮጀክት ካባና ብኣና ብምዃኑ ደስ ዝብለኒ ነገር ማለት እዩ ካነ ከም ሰባት ፀሓፍቲ ደሊና ታሪክ ወይ ዝኾነ ፅሑፍ ስነ ፅሑፍ ደሊና ፀሓፍቲ ኣለውና ትረኸ ደሊና ተረኽቲ ኣለውና ወይ ትርጉም ደሊና ተርጉምቲ ኣለውና ኤዲተርስ ኣለውና ኣኒሜሽን ደሊና እውን ኣኒሜተርስ ኣለውና ኩሉ ክሳብ ሰዓት እዚኣ ዘሎ ስራሕ ናይ በለስ ቡቡ ሲ ካብታ ቲም በለስ ቡቡ ወፃኢ ዝተሰርሐ ስራሕ የለን ሕጂ ሓደ ካብቲ ደስ ዝብለኒ ነገር ማለት እዩ እዚ ኪፒታብ ድማ ኩሎም ደሊ ብዝከጣሚ I think it's a lovely space with a bunch of brilliant minds who are committed to education, empowering, not only just the youth but children, creating viable, ideas that can advance not only for the future but also archive the past. So I think that there's a lot of potent, beautiful, creations that are, becoming an outcome of this method, of can we archive, can we teach our kids our cultures, can we be able to give them an opportunity to learn and feel at home even when they're in different spaces. I think that that's really brilliant, and so I feel the team is doing a great job in, being committed to something that's larger than just a project, because I know that the work that's happening is more impactful than just like another song or another lesson, but this is to really be accountable and be responsible for making sure that, our cultures, our traditions are, revered to, they are held in excellence, and that they're well presented, and that they could be accessible to our kids. Like, that's power. ማለት ኣብ በለስ ቡቡ ብዙሕ ነገር ኢኻ ትርኢ እቲ ሰብ ናይ ብሓቂ ናይ በለስ ቡቡ ዕቤት ደሊ ኣብዚ ገዛ ምሽ ኣብዛ ፀባብ ገዛ ኣብ መሬት ሓዲሩ ብሓደ እንዳተሓጋገዘ ነቲ ሕፅረታት ገዲፉ ነታ ዘላ ምግቢ ተኻፊሉ እንዳበልዓ እንዳሰተየ ይድኸይ እዚ ኩሉ እንዳተገበረ ከሎ ግን በቲ ንብረት ይኹን በቲ ፋይናንሻል ነገራት ኩሉ ሕፅረት ኣለዎ ዝገዛ እዚ ትካል ሰው እንድሕር ተኻኢሉ እቲ ዝኽእል ሰብ ሓደ ናይዛ ትካል ዕላማ ነቲ ቋንቋ ትግርኛ ንምዕባይ እዩ ካልኣይ ከዓ ነቶም ህፃናት ካብ ኤርትራ ወፃእ ዘለዎ ቋንቋ እንዲኦም ረሲዖም ንኸይከዱ ሓጋዝ ስለዝኾነ መሃሪ እቲ ትምህርቲ ግን ብዘጨናቕ መንገዲ ዘይኮነስ ብዘዘናግ እንዳተዛረቡ እንዳሰሓቑ ዝመሃርዎ ነገር ስለዝኾነ ነዚ ነገር እዚ ንኽዓቢ ሰብ ዓቕሙ ከበርክት ክሕግዘና ከም ልበዋ ከምትደወልኮት ዕላማናት ገለት ኩሉ ንደግሞ ደለና እዝስ ቆልዓ ኤርትራ ክሪኦሞ ከዓቢ ናትና ባህል ክፈልጥ ናትና እዚ ኩሉ እንዳበልና ሕጂ
ንዓይተ ዓብይ እንታሽን ኮይናት ንደላ ፀገም ኮይናት ንደላ ከምቲ ድብጥ ንደልዮ ሰባይ በፃሕና እንደለና ከምቲ ዝደልዮ ንዓይሲ ኣብ ኩሉ ክበፅሕ ኩሉ ኤርትራዊስ በለስ ቡቡ ክፈልጣ ኣብ ውሽጢ ዘሎ ኣብ ደገ ዘሎ ክፈልጣ ዝደሊ مثلا ኩሉ ሰብ ከፊቱስ ንደቀይ እዚ ኢሉ ክመህሮ ካብ ናይ ትግርኛ ናይ እንግሊሽ ዘሎ ብጣዕሚ ብዙሓት ቻነላት ንከፍት ነዚኣ ምስ ከፍትና ትግርኛ ንምህሮም ባህሊ ንምህሮም ክብረት ንምህሮም ቋንቋ ንምህሮም ኩሉ ኢናት ንምህሮም ንፍት እንደለና ሕጂ ጀሚርና ኣብ ኢስራ ቪድዮ ከማን ናይ በፃሕና ተተቀሪቡ ዘሎ ፕሮግራማት ካብ ብጣዕሚ ብዙሕ እዩ በህጂ ነና ናይ ትርጉም ፊልምታት ስራሃሎ በህጂ ዝወፅ እዩ ጌም ክንገብርና ናይ በለስ ቡቡስ ከም ጌም መሰል ጌርና ከነምጾ ዝደለና ፕሮግራማት አሉ የስራሂ ደሎ አምጣጣው ስለደበልና ግን ናብቲ ቀጣሊስ ንገብሮ ነገራት ማለት እዩ እዚ መጽሐፍት ተዳልዩሎ ኣብናይ አልፋቤት እዩ ተን ስቶሪስ ደን ከም መጽሐፍቱን ትቆልዓ ናይ መንባብ ክእለቱ እንዳ ደለበ ከከይድ ማለት እዩ እዚ ኩሉ ጌርናዮ ግን እንት እኩል ሰብ ተደሪኡልናስ ጥቅሚ የብሉ ምክንያቱም ትድሰራካዮ ገና ስጋ እንታሽን ገንዘብ ታእቱ ገለዝ ብጣዕሚ ነዊህ ጊዜ ዝወስድ መደብ እዩ ግን አትሊስት ኩሉ ሰብ ተፈሊጦ ድደለዮ ናይ ቆልዓ ነገር ንውላዱ መዕበይ ዝደልዮስ ኣብ በለስ ቡቡ ክረክቦ ከም ድክእሊና ንገብር ዘለና ኣብዚ ንገብረ እንደለና ቲኣ መደብናት ኣብዚ እናውፀ እንደለና ኣይኮነን ተሓፂሩ ደሎ ብህጁን ካልእ ድስራሕ ደሎ ካልእና ንብልደለና ኩሉ ዘጠቃለለ ዓለም ለካዊ ናይ ሃገርን ጌርናይና ነገሩ ደለና በህልፊ መጻይ ዝብሎ ደለኩ ናይ መጽሐፍቲ ናይ ጌምሲ ብዙ ነገር ኢና ናውጻሉ ደለና ተጠንቂቅናይና ከንገብሮ ንፍትን ደለና that's why it's taking time ጊዜ ንሽታ ዝበለ so እዚ ኩሉ እንዳገበርናስ እቲ ዝበዘሐ ኤርትራዊ ኩሉ ኤርትራዊ ካናይ ነዚኣ ፕሮግራም ክፈልጣ ነዚኣ ነገር ክፈልጣ ካልኣይ ከዓ ምፍላጥ ጥራይ ደይኮነኻ እዚ ትጋገየለኩም ናና ንኣሽቱ ቆልዑ ተኣኪብና ንፅዕር ደለና ፋሕተርተር ንብል ደለና ቆልዑት ኢና ሶ ብኮመንት ሪዩ ዋላ ሜል ናትና አሎ ፌስቡክ አለና ኢንስታግራም ኩሉ ለና ኣብ ኩሉ ስንዳ ኣተወት ሰብሲ ክነግረና ይደልያና እንታይ ንጋገለና ጌጋ ጥራይ ደይኮነኻ ሓገዝ ሕጂ ሓደ ሰብ ክሕግዘካ ከሎስ ንዋታዊን ገንዘባዊን ጥራይ ኣይኮነ እንዳሕግዘካ ሞራል የድልየካ እዚ ልዕሊ ሞራልካ ሓሳቦም ክገልጹናስ ንደሊ እንታይ ክንገብር ኣለና to make it ትድበለጻ ክንገብሮስ እንታይ ክንገብር ካብዚኣ ዘለና ክንዓብስ እንታይ ክንውስከሉ ኣለና ከምዚ ተተባሂላና ብጣዕሚና open ከምታት ክንሰምዕ yeah I wish Beles Bubu like in French longue vie big up go on Beles Bubu Neverlands Beles Bubu I don't know I wish Beles Bubu the good things go up Beles Bubu yeah and other parts I know only small parts. نسغي برهان دقي إبكي أكبرنا نسغي هوت نسغي برهان نسغي هوت نسغي برهان ماما وقفني يفات وكايل
كبرات هاتلتنا كمزي تكتاتلو تصنحكم أبالات بلس بوبو سفح مزبلي مسرحهم زكايدون تفتحتن كالنا لا اليومنا أب زمت وان بخال عرستينا هنراخب كساب شعقن سسناين خلنا تحنكنيو